ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ፣ ብዘለኹም ሰላም፣ ጥዕና፣ ፍቕሪ፣ ሓጎስ ዘበለ ክህልወኩም እናተመነኹ፣ ንሎሚ እውን ከምቲ ኩሉ ግዜ እንገብሮ፣ ሓቢርና ንዕበ፣ ሓቢርና ድማ ንምሃር ዝብል ቴማና ናይ ሎም መዓልቲ ሒዝና መፂና እና ደጊመ ሰላም ምክትታል ማለት እዩ። ናይ ሎም መዓልቲ ኣዝያ ክትጠቕመኩም እያ። ብላይክ፣ ብሼር፣ ኮመንት እውን ክንብል። ምክንያቱ ብዙሓት ሰባት፣ ብዙሓት ዝበዝሓ ኣነ እውን ችግር ኣላ ስለ ዝነበርኩ፣ ስለ ዝተምሃርኩላ እያ ሕጂ ንዓኻትኩም ከካፍላ ክኢለ ማለት እዩ። ብዙሕ ግዜ ጂሜይል ማለት እዩ መሊኡ፣ መሊኡ፣ መሊኡ ምልና ብዙሕ ስእሊ ስለ ንስእል፣ ብዙሕ ዶክመንት ስለ ዘለና፣ እቲ ጂሜይል ከዓ 15 ጂጋባይት ጥራሕ ስለ ዝፍቀደና፣ ብመጠን ድማ መሊኡ፣ መሊኡ፣ መሊኡ ይብለና፣ ክትገዝእ ኣለካ ይብለካ፣ ወይ ከዓ ክትድምስሶ ኣለካ ነቲ ናትካ ዶክመንት ማለት እዩ። ንስኻ ግን ክትድምስስ ኣይደለኻን፣ ንስኺ እውን ክትድምስስ ኣይደለኽን። እንታይ ዳ ክትገብር ኣለካ? ወይ ክትገዝእ ኣለካ፣ ወይ ከዓ ሴቭ ክትገብር ኣለካ። ነዚ ግን ብናፃ ከመይ ኢልና ንጥቀም፣ ከመይ ኢልና ነዚ መሊኡ ኢሉ ዘሸግረና፣ ከምዚ ስእሊ እዚ ንሪኦ ዘለና መሊኡ ኢሉ ዘሸግረና ከመይ ኢልና ፈታሕ ነዚ ንገብር ከርእየኩም እዩ ማለት እዩ። ኣብዚ ንምእታው ኣብዛ ሰቲን፣ ኣብዛ እንታይ ንኣቱ፣ ኣብዛ ጂሜይል፣ ኣብዛ ምልክት ዝገብረላ ዘለኹ፣ እዛ ምልክት ንገብረላ ዘለና፣ እዛ ጂሜይል ኣብዚኣ ንኣቱ። ኣብዚኣ ምስ ኣተና፣ ኩሉ ግዜ ከምቲ ንፈልጦ ማለት እዩ፣ ከምቲ ንፈልጦ ኣብዛ ናተይ ስእሊ፣ ናይ ኣደይ ማርያም ስእሊ ዘላታ፣ ወይ ካብዛ ሕጂ እውን ምልክት ዝገብረላ ዘለኹ፣ ኣብዛ ምልክት ዝገብረላ ዘለኹ እዚኣ፣ ኣብኣ እንታይ ንገብር? ኣብኣ ንጥውቕ። ኣብኣ ምስ ጥውቕና ሕጂ ኣብዚ Konto verwalten ዝብል ኣሎ። ኣብዚ እውን ሕጂ ምልክት ገብረልኩም መታን ክርዳእኩም፣ ኣብዚኣ ንጥውቕ ማለት እዩ። ኣብዚኣ ምስ ጥውቕና ልክዕ ከምዚ ክመፀና እዩ ማለት እዩ። ከምዚ ምስ መፀና ሕጂ ብዙሕ ዝነ ናቱ ታሽሙ ኣለዎ። ንዓና ዘለና ዘላ ሕጂ ግን፣ ወይ ኣብዚኣ Daten und Datenschutz ትብል ዘላ፣ ኣብዛ ምልክት ዝገብረላ ዘለኹ ብቶች ዘሎ ብእንግሊሽ ካ ንቕይሮ ማለት እዩ። ኣብኣ ክሊክ፣ ኣብኣ እንታይ ንገብር? ኣብኣ ንጥውቕ ማለት እዩ። ኣብኣ ምስ ጥውቕና ልክዕ ከምዚ ኢሉ ኣበይ ንወርድ? ንታሕቲ ንወርድ፣ ንታሕቲ ንወርድ፣ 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 ንወርድ። ምሳይ ውረድ እዩ፣ ምሳይ ውረድ፣ ምሳይ ውረድ። ኣብዚ ምሳሕታና ኣብዚ ምብለን ዘለዋ እዘን፣ ኣብዛ ምልክት ዝገብረላ ዘለኹ ሕጂ ናይ ዩቲዩብ፣ ናይ ፎቶ፣ ናይ ፕሌይ ስቶር፣ ጂሜይል፣ ማፕስ ዝብል ዘለዋ እንታይ ንገብር? ኣብኣ ንጥውቕ፣ ኣብአን ንጥውቕ ማለት እዩ። ኣብአን ምስ ጥውቕና ልክዕ ከምዚ ክመፀና እዩ። ልክዕ ከምዚ ምስ መፀና እዩ። ልክዕ እዚኣ እውን እንታይ ክንገብር ኣለና? ክንወርድ ኣለና ልክዕ ማለት እዩ። ከምዚኣ ኣለና ክንወርድ ኣለና። ኣብዚኣ ሽዑ እንታይ ትባላ? ኣብዚኣ ፎቶ ትብል ዘላ ምልክት ዝገብረላ ዘለኹ ሕጂ ኣብ ናተይ ሕጂ ልዕሊ 3000 ዝኣክል ፎቶ ኣሎ ማለት እዩ። ልዕሊ 3000 ዝኣክል ኣሎ። እንደገና ፕሉስ ኣሎ፣ ዶኩመንት እውን ካልእ እውን ኣሎ ማለት እዩ። ነዚ ሕጂ እንታይ ንገብር? ኣብዛ ፎቶ ትብል ዘላ ሕጂ፣ ኣብዛ ፎቶ ትብል ዘላ ኣብኣ ንጥውቕ። ልክዕ ኣብዚ ፎቶ ምስ ጠወቕና ናብቲ ናህና ስእሊ ናብኡ ክትወስደና እያ ማለት እዩ። ናብቲ ናህና ስእሊ ምስ ወሰደና ሕጂ ንሕና ንብላ ኣብዛ ምልክት ዝገብረላ ዘለኹ ሕጂ እውን ኣብዛ ምልክት ዝገብረላ ዘለኹ እዘን ሰለስተ ነጥቢ ማለት እዩ። እንታይ ንገብር? ኣብኣ ንጥውቕ፣ ኣብዘን ምልክት ዝገብረላ ዘለኹ ኣብኣ ምስ ጠወቕና ልክዕ ከዓ ናብ ንወርድ፣ ናብ ታሕቲ ንወርድ፣ ንወርድ፣ ንወርድ። እዛ ደበና ትመስል ዘላ ሽዑ፣ እዛ ደበና ትመስል ዘላ Speicherplatz ትብል ዘላ ኣብዚኣ ማለት እዩ። እዛ እንታይ ንገብር? ናተይ ሕጂ 12.7 ኣላ፣ 15 ኣቐዲመ ደምስላ ስለ ዝፀናሕኹ ከምኡ ትርእየኒላ ማለት እዩ። ግን ተደጋጋሚ እያ ትመፅእ፣ ስለ ድምስሰላ እያ ኣቐዲመ ደምስሰላ ነይረ ማለት እዩ። ደምስሰ 3 ጀጋባይት ኣልየላ ነይረ፣ 15 ጥራይ ዝፍቀደኒ። ስለ ዝኾነ ግን ሕጂ እንታይ ይገብር? ኣብኣ ይጥውቓ። ኣብኣ ምስ ጠወቅኩ ድሕሪ እዩ ኣብዚ ኢሉ ኩሉ እዚ እቲ ናተይ ታሽሙ ክመፅእ ከም እናበለ፣ ከም እናበለ ክመፅእ ውርድ ኢልና ሽዑ ኣብዚኣ ሕጂ እውን ኣብዛ ምልክት ዝገብረላ ዘለኹ፣ ኣብዛ ምልክት ዝገብረላ ዘለኹ ኣብዚኣ ንጥውቕ። ኣብዚኣ ምስ ጠወቕና ሓደ፣ ኣብዚኣ ምስ ጠወቕና ነዚኣ ኣብዛ Weitere Information ዘላ ኣብኣ ምስ ጠወቕና ከምዚ ክመፀና እዩ። ከምዚ ምስ መፀና ሽዑ ኣብዚኣ ሕጂ እውን ኣብዚኣ ንጥውቕ ማለት እዩ። ኣብዚኣ ምልክት ዝገብረላ ዘለኹ ኣብዚኣ ንጥውቕ። እንታይ ማለት እዩ? ነቲ ናትና ስእሊ እንታይ ይገብሮ? የንእሾ ማለት እዩ። ክንእስ እንከሎ ከዓኒ እቲ ቦታ ከዓ ንረክብ ማለት እዩ። ከይደምሰስና ቦታ ንረክብ ማለት እዩ። ስለዚ ንሕና ንምግባር ሕጂ ኣብኣ ክሊክ ንገብር። ኣብኣ ምስ ጠወቕና ከዓ Vorhandene Foto und Video komprimieren ትብል ዘላ ከዓ ንጥውቕ ማለት እዩ። ኣብዚኣ ምስ ጠወቕና፣ ኣብዚ ምስ ጠወቕና ሽዑ፣ ኣብዚ ምስ ጠወቕና እንታይ ትብል ኣላ? ኣብዚ እንተላ Speicherplatz frei machen ትብል ኣላ። ኣብዚኣ ምልክት ዝገብረላ ዘለኹ እንተ ሕጂ እውን እንተ ኢና ኣብዛ ምልክት ዝገብረላ ዘለኹ Komprimieren wird ausgeführt, dieses kann mehrere Stunden dauern ማለት እዩ። ትቕይሮ ኣላ ማለት እዩ። ሕጂ ምስ ቀይረቶ ከዓ ብኡ ገይሩ ከዓ እቲ ናትና ጀጋባይት ከዓ ፍራይ ከዓ እንታይ ይኸውን? ይንእስ ማለት እዩ። ምክንያቱ frei machen ትገብር ዘላ ማለት እዩ። ከምኡ እናገበርና ከይደምሰስናን ዶኩመንትና ከየጥፋናን ክንጥቀመላ ንኽእል ኢና። ብካልእ ትሕዝቶ መታን ክመፃኩም ላይክ ግበርዎ፣ ሼር ግበሩልና፣ ኮመንት እውን ፀሓፉልና። ዝኾነ ሕቶ ተሃሊና እውን ኣብ ኮመንት ሰክሽን ተቃውሙ፣ በቲ ዓቕሚ ኣነ ዝፈልጦ ከብለልኩም እየ። ኣብ ቀፃሊ ብካልእ እስካብ ንራኸብ ሰላምኩም ይብዛሕ ዞም ኣሕዋተይ።